سلام كبرات تخطاتلتي داسني اكسترا نلومي عيسرا ميازيا كلتشحن عيسران سلستن ابستدالو زيناتات اب سودان زلو كينات بزملكت زلو حدش حبريتاتاتن كونتات ايرتراويانن ايتيوبياويانن سدتنياتات نبرت كتما كارتومن هيوتم سانو ايرتراويان سدتنياتات كم زلو زوص حبريتان كالن زتقالل كخونيو ابزا چانل دما ناي وتر تخطاتلتن مخان سبسكرايب كتغبرون نتاناي دول ملكت كتوقون بخبري عدمكم بسنكتي اب سودان بفلاي دما اب كارتوم زقصل زلو وق ايرتراويانن ايتيوبياويانن زركبوم بشحت زقصرو سوداناويانن زيغاتات زتفلالي هاغرات زخونه سلامويان سباتن نرأس كتمات هاغر كارتوم غديفوم يهدمو كم زلو زوص زلو حبريتاتات املكيتو هاغرات دما زيغاتاتن نموصا زتفلالي صعرتاتن ركباتن يغبرا مهلاوني يغلصالو اتيا مونغو سراوي سودانن حيلتات قلطف دغفن زكاي زلو غچت اب استفلالي كبابيتا سودان يكايد كونت هالو بقوند غنا اب كارتوم يكايد كم زلو انت غليصو تمالو ربع نغو اتا كتما بتايتن كالنو توكتن تناوص اب زنبرت الاوان سبات بمكاينن باغرومن كهدمو ترايم يوم نتكونتات نمرغاص مع كان زينا بي بي سي اب كارتوم 15 عامات زتقمطه ايرتراوي مدهان رؤسهم بتليفون رخيبو ازراريبولا نزا املكيتو مدهان مبرك بنكلو مبزحتو اب كارتوم زقمط سب بفلاي اوتو سوداناوي نسرحيلو كابتن اب كبابتا كتما زلوا جزيره بحري غلز بهلا بوزحات عدتات زمص يدحر مبال اتزبزح كنقاسقاس ترأي دما مبزحتو اتكاب كارتوم رحق اب زيكون عدتات زاتوما نعدو زتملسي يبل اتا حيزو مدهان رؤسهم اب كمز زبلت افاف اوان كاب كارتوم وصيخا منقسقاس بفلايني ايرتراوي يكون ايتيوبياوي كوتاس نزخونه حبشه ازيو حدغኛ مخانو اتنقيقو مدهان كم زرغاغصو اذن نخونه گن تمال ربع نكسلا استبغسو ايرتراويان نيروم يلو سلاموين سبات تمال ربع نغو داغماي وگه مستجمره اب كبابي وانا بيت صحفت سراويت دحر زغاطم مفنجار كارتوم بصليم تكم مستشفنتن كابتر اسختما كهادميم جميرم ني عين مسخاخر كم زحبروا عطقات توغاتي حيلتات قلطف دغف ابيك ابز عينتن مكاين كوينم ابتا ختما كنقاسقسن كلو نفرت وق سراويت تهاجر دما اب لعلتهم حيلتات حصص دغف كم زتقواصصروم زمللهم علامات متقعتي يكايدا الله ويلم مدهانه بوغنو كابتن تمالز تبغوس ايرتراويان كسلا زبصحو الله وديوم ايرغاقسكون جن يخيد الله يلم زنقلو كابز النقطه عند اوتوبوس اتحيزو سرقي مقفعن مفرحن وريدوم قاليم بورساتاتومن ገንዘቦምን ተመንጢሎም ታሃሪሞም ንገዞም ዝተመልስግን አለው በመባል ነተኹነታት ሓደገኛነቱ አገንዚቦ ሓደ ካብታ ርእሰ ከተማ ዘሃደመ ነዛ ማዕከን ሓበሬታ ዘሃበ ናይ ዓይኒ ምስክር ሓይልታት ቁልጥፍ ደገፍ ኣብ ዙርያታ ከተማ ኣብ ዝርከቡ ጽርግያታት መፈተሽን ንቁጣታት ከም ዘቆሙ በመግላጽ ገለ ዕጥቃት እቲ ሓይል ድማ ሞባይል ቴሌፎንን ገለ ተወሰነ ገንዘብን ከም ዝመንጠልዎ ሓቢሩ ኣብታ ርእሰ ከተማ መዝማት ውን ከም ዝተፈጸመ በመግላጽ በሶሉስ ነበርት ካርቱም ክልተ ዝተባሃለ ከባቢ ኣብ ዝሃበው ሓበሬታ ዕጥቃት ሓይልታት ቁልጥፍ ደገፍ ገዛና ኸዱ ማይን መግብን ይሓቱ መንባሮም ተዛሪቦም መዝት አሳሲሩ መድሃነ እትኩነታት ንሱዳናውያንን ንስደተኛታትን ሓደ ከም ዘይኮነ መስተውዓል የድሊ ሱዳናውያን ኒው ነጆው ክብሉ ርኢኻ ነፍስኻን ገንዘብካን ኣብ ሓደጋ ዘይምእታው ድሕር ምባል ብፍላይ እቶም ሓበሻ ከሳብ ዝኾነ ዝኸውን ብትዕግስቲ ምንቅስቃስና ደሪትና ኣብ ገዛና ክንጸንሕ ይሓይሽ ክብል ይመክር እቲ ነባር ካርቱም ከም ዝኣመሰለ ቅልውላው ዘይነበረሉ እዋን ብፍላይ እቲ ኤርትራዊ ስደተኛ ክግፈፍ ክእሰር ዘይተኣደነ ገንዘብ ከፊል ክወጽእ ከም ጽንሐ በመዝከር ነትኩነታት ክብለጽሉ ዝደልዩ ፖሊስ ይኹን ጸታ ከም ዘለዎ አረዲዮ ኣብ ሱዳን በፍላይ ድማ ብረእሰ ከተማ ካርቱም ዝርከቡ ኤርትራውያን በቀጻለ በዝተፈላለየ ምስምስ ኣብ ትሕቲ ቀይዲ ከም ዝኣትውን ግዝያዊ ወረቀቶም ንምሕዳስ ኮነ ከም ማእሰርቲ ንምውጻእ ብዙሕ ገንዘብ ክኸፍሉ ከም ዝግደዱ ተጣበቕቲ ክገልጹ ጸኒሖም እዮም መድሃነ እቲ ኩነታት ካብቲ ዝቕነዮ በተዛማዲ ሎሚ ሐሙስ ሃዲኡ ከም ዝወዓለ ይዝገለጽ ኣብዘን ዝሓለፈ መዓልታት በፍላይ ኣብተን ቀዳሞት 3 መዓልቲ ኣዝያን ከበድቲ መንባረን ዝጠቐሰ መድሃነ ሎሚ ግን ካብቲ ማለ ረብዕ ኣጋምሸታት ሒዙ እቲ ኩነታት በተዛማዲ ህድ ዝበለን ሓሓሊፎን ተዘይኮይኑ በፍላይ በዚ ከባቢና ተኽስ ግዜ ይስማዓሉ ኢሎ ሰራዊት ሱዳንን ሓይልታት ህጹጽ ደገፍን በቀድሚ ተማለ ሶሉስ ን24 ሰዓታት ዝጸንሕ ሰብኣዊ መቁራጽ ተኽስ ንምግባር ተሰማሚዖም ነይሮም እቲ ስምምዕ ግን ከጅምር ካብ ዝተሓስበሉ ሰዓታት በደቃይቕ ኣቐዲሙ ይፈሪሱ ተማለ ረብዕውን ሓድሽ ሓሳብ ተኽስ ደው ምባል ካብ ሓይልታት ህጹጽ ደገፍ ቀሪቡ ነይሩ ሰራዊት ሱዳን በቲ ሓሳብ ተኽስ ደው ምባል ክግዛእ ምዃኑ እኳ እንተገለጸ ኣብ ገለ ከባቢታት እታ ርእሰ ከተማ ግን ድምፂ ተኽሲ ይስማዕ እዩ ዘሎ ብፍላይ ኣብ ጥቓቲ ተቐናቐንቲ ሓይልታት ብሰፊሑ ዝተተኸስሉ ኣብ ካርቱም ዝርከብ ቀንዲ ውትሃደ
ወተሃደራዊ ቤት ጽሕፈት ሃገር ትክ ይረአሎ ኣብ ካርቱም ዝመደበሩ ጋዜጠኛ መሐመድ አልአሚን ኣብ ዝሃቡ ሓበሬታ ወላኳ ኣብ መረዛ እንተ ተበጽሐ እቲ ተኽሱ ግን ደው ከም ዘይበለይ ተዛሪቡ ንሱ ኣስዒቡ ኣነ ንባዕለይ ኣማይ ሰባት ካብ ካርቱም ክወጹን ናብተን ጎረባብቲ ግዝኣታት ንምኻድ ክጓየዮን ርኤ ክብል ኣረዲኡ በተወሳኺ ኣብ ግብራውነት ስምዕ ተኽሱ ደው ምባል ዕንቅፋት ዝኾኑ ዘለዉ እቶም ኣብታ ከተማ ዘለዉ ዝተበታተኑ ሓይልታት ክኾነ ከም ዝኽእሉ ሓቢሩሎ ኣብ መንጎዞም ሰራዊት ምብታኽ ርክባት ኣሎ ብዝተዳኸመ ርክብ ኣብ ዝተፈላለየ ከባቢታትን ቦታታትን ኮይኖም ይታኾሱ ኣለዉ ኢሉ ነባሪ ካርቱም ዝኾነ ኤርትራዊ መድሃነ ኣብቲ ዝነብረሉ ጀብራ ተባሂሉ ዝፍለጥ ከባቢ ኣገልግሎት ማይን መብራህትን ከምኡውን ኢንተርኔት ከም ዘሎ ይጠቅስ እቲ ሓንቲ ሽግር ዘላ ግን መሸጣ ኤሌክትሪክ ተቋሪጽ ዘሎ ብምባል እቲ ኤሌክትሪክ ዝጥቀም ዘሎ እቲ ዓዲጉ ጽንሐይ ብምባል ይገልጽ እንተኾነ ሎሚ ድሮ ዒድ አልፈጥር እዩ ከም ግቡእ ካልእ ክኸውን ይነይርዎ ግን ዝኾነ ናይ ኣውደ ዓመት ምልክታት የለን ድሕሪ ምባል ኮይኑ ግን ሰብ ዘድልዮ ነገራት ኣብ ከባቢኡ ካብ ዝርከብ ድኳናት ንምሽማት ድሩት ዝኾነ ምንቅስቓስ ይገብር ከም ዘሎ ኣረጋጊጹ ብሰንኪ እዚ ኩናት ኣብ ልዕሊ ኤርትራውያን ይኹን ኢትዮጵያውያን ወሪዱ ዝበሃል ጉድኣት ክገልጽ እንከሎ እታ ብብዝሒ ኣብ ማሕበራዊ ሚድያ ዝተዘርግሐት ቪድዮ ናብ ማዕርፎ ነፈርቲ ኣብ ዝቐረበ ከባቢ 41 ኣብ ዝበሃል ቦታ ዘጋጠመ እዩ ቦምባ ነፋሪት ክኸውን ዝኽእል ኣብ ሓደ ገዛ ናይ ሓበሻ 4 ሰባት ሞይቶም ገለ 6 ዝኾነ ድማ ቆሲሎም ሓበሻ ድማ ኣብ ሓደ እክብ ኢሉ ስለ ዝነብር ብሓደ ከቢድ ጉድኣት ወሪድዎም ኢሉ ካልእ ኣብ ሰሓፋ ሸሪፍ ዝበሃል ቦታ ብጥይት ተሃሪሙ ዝሞተ ሓደ ወዲ 14 ዓመት መንእሰይ ካልኦት ክልተ ኤርትራውያን መንእሰያት እውን ብበራሪ ጥይት ተሃሪሞም ዝሞቱ ቤተሰቦም ኣብ ኤርትራ ዝተረዱ ኣለዉ ብምባል ተቐማጢ ካርቱም መድሃነ ርእሶም ንሓፈሻዊ ኩነታት ሱዳን ብፍላይ ከዓ ንካርቱም ምስ ማሕበረሰብ ኤርትራውያንን ኢትዮጵያውያንን ኣዛሚዱ ገሊጹ እዚ ከምዚ ኢሉ እንከሎ እቲ ግጭትን ወጥርን ኣብ ዝቕጽለሉ ዘሎ እዋን ብዙሓት ሃገራት ዜጋታተን ካብ ሱዳን ንምውፃእ መደላዋት ክገብራ ጀሚረን ኣለዋ መንግስቲ ጃፓን ሓይልታት ርእሰ ምክልኻል ወይ ድማ ሰልፍ ዲፈንስ ፎርስስ ሃገሩ ነቶም ኣብ ሱዳን ዝርከቡ ኣስታሱሳ ዜጋታቱ ብኸመይ ከም ዘውፅኦም ይውጥን ከም ዘሎን ወተሃደራዊ ነፋሪት ድልውቲ ኮይና ከም ዘላን ኣፍሊጡሎ ሚኒስትር ጉዳያት ወፃኢ ታንዛንያ ስታርጎሜና ታክስ ንፓርላማ ብዝሃበቶ መግለጺ መንግስታ ነቶም ኣብታ ሃገር ዝርከቡ 210 ዜጋታት ምውፃእ ዘሎ ተኽእሎታት ይግምግም ምህላው ኣረዲያ ኣብ ካርቱም ዝርከብ ኤምባሲ ኣሜሪካ ግን ኣብታ ርእሰ ከተማ ዘሎ ዘይርጉጽ ኩነታት ጸጥታ ብመንግስቲ ኣሜሪካ ዝተዋደደ ምውፃእ ከይህሉ ዓጊቶ ከም ዘሎን ክሳብ ሕጂ ከዓ ፍሉይ ስርሒት ክካየድ ዝኾነ ዝተታሕዘ መደብ ከም ዘየለን ገሊጹ ኣሜሪካ ሕብረት ኤውሮጳ ዓባይ ብሪጣንያን ካልኦት 12 ሃገራትን ትማሊ ረቡዕ ኣብ ዘውፅኦ ሓበራዊ መግለጺ ቁጽሪ ዝሞቱ ሰላማውያን ሰባት 270 ከም ዝበጽሐ ሓቢረን እየን ይኹን እምበር እቲ ቁኑዕ ኣሃዝ ኣዝዩ ዝለዓለ ክኸውን ከም ዝኽእልን ብዙሓት ውግኣት ከዓ ናብተን ብከበድቲ ኣጽዋር ከም ዝተወቕዓ ዝንገረለን ሆስፒታላት ክበጽሑ ከም ዘይከኣሉን ክኢላታት ይገልጹ ኣለዉ ካልእ ምስ ኣብ ሱዳን ዘሎ ኩነታት ብዝተሓዝ ሓላፊ ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብታ ርእሰ ከተማ ዝርከብ ናይ ጥዕና ትካላት ዋሕዲ ቀረባት ከጋጥሞ ጀሚሩ ከም ዘሎ ድሕሪ ምግላጽ ኣዝየ ንጹር ክኸውን ይደሊ ኩሎም ወገናት ነቶም ዝተጎድኡን ኩሉ ሕክምናዊ ክንክን ዘድልዮምን ብዘይ ገደብን ውሑስን ተበጻሕነት ትካላት ጥዕና ከረጋግጹ ኣለዎም ኢሉ ብተወሳኺ ዶክተር ቴድሮስ ኣድሓኖም ገሎ ሆስፒታላት ብሰንኪ መጥቃዕትን ሕፅረት ሰራሕተኛታትን ናውቲ ሕክምናን ድሮ ተዓጽየን ወይ ኣብ ኣፍ ደገ ምዕጻው ከም ዘለዋ ክሕብር እንከሎ ገለ ትካላት ጥዕና ድማ ክዝመታን ከለዋ ገሊአን ድማ ንወተሃደራዊ ዕላማታት ክውዕላ ከም ዝተገብራ በመግላጽዩ ኩሎም እቶም ተጻባእቲ ወገናት ኣብ ልዕሊ ትካላት ጥዕና መጥቃዕቲ ምፍጻም ክቁጠቡን ህዝቢ ዘይተገደበ ምብጻሕ ናብ ትካላት ጥዕና ክህልዎ ክጎድፉን ተማሕጺኑ ዘሎ ውድብ ጥዕና ዓለም ኣቐዲሙ ብሶሉስ ኣውፂኡ ኣብ ዝነበረ ሓበሬታ ኣብ ሱዳን እቲ ውግእ ካብ ዝጅምር ንድሓር ኣብ ልዕሊ ትካላት ክንክን ጥዕና ዝተፈጸመ 3 መጥቃዕቲ ከም ሰነደ ሓደ ካብኣቶም ድማ ብውሕዱ 3 ሰባት ከም ዝቐተለ ገሊጹ ነይሩ እዩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም